ናብ የሩሳሌም ምስ ቀረቡ እሞ ኣብ ጥቓ ደብረ ዘይቲ ናብ ዘላ ቤት ፋጌ ምስ መጹ፣ ሽዑ የሱስ ካብ ደቂ መዛሙርቱ ክልተ ለኣኸ። በሎም ከኣ፣ ኣብ ቅድሜኹም ናብ ዘላ ዓዲ ኺዱ፣ ብኡብኡ እስርቲ ኣድጊ ዒላኣ ድማ ምስኣ ክትረኽቡ ኢኹም። ፈቲሕኩም ከኣ ኣምጹለይ። ሓደ እኳ ገለ እንተበለኩም፣ ጐይታ ይደልዮም ኣሎ በልዎ። ብኡብኡ ድማ ክሰዶም እዩ። እቲ ብነቢይ ንጓል ጽዮን፣ እንሆ ንጉስኪ ለዋህ ኣብ ኣድግን ኣብ ዒሉ ኣድጊ ጽዕነትን ተወጢሑ ናባኺ ይመጽእ ኣሎ በልዋ ዝብል ክፍጸም እዚ ኩሉ ኮነ። ደቂ መዛሙርቲ ከይዶም ከምቲ የሱስ ዝኣዘዞም ገበሩ። ኣድግን ዒሉን ኣምጽእሉ፣ ክዳውንቶም ድማ ጠይቂ ገበሩሎም። ንሱ ኸኣ ተወጢሐ። ካብቶም ህዝቢ ዝበዝሑ ክዳውንቶም ኣብ መገዲ ኣንጸፉ፣ ካልኦት ድማ ካብ ኣእዋም ጨጨንፈሩ እናሰልዑ ኣብ መገዲ ነስነሱ። ቀቅድሚኡ ዝኸዱ ደድሕሪኡ እውን ዝስዕቡ ህዝቢ ዓው ኢሎም፣ ሆሳእና ንወዲ ዳዊት፣ ብስም እግዚኣብሔር ዝመጽእ ብሩኽ እዩ፣ ሆሳእና ኣብ ኣርያም በሉ። ናብ የሩሳሌም ምስ ኣተዉ፣ እታ ከተማ ብዘላ መን እዩ እዚ ኢላ ተባዓደት። እቶም ህዝቢ ድማ፣ እዚ ነቢይ የሱስ በዓል ናዝሬት ናይ ገሊላ እዩ በሉ።